መንግስቲ ኤርትራ ምስ ውድብ ሓባራዊ ዕዳጋ ምብራቓውን ደቡባውን ኣፍሪቃ ማለት ኮሜሳ ብምትሕብባር ኣብ ጸረ ምሕጻብ ዘይሕጋዊ ገንዘብን ምውጋድ መወላ ግብረ ሽበራን ዘተኮረ ዓውዲ ዘተ ኣብ ሆቴል ኣስመራ ፓላስ ይካየድ ኣሎ። ጋዜጠኛ ሃብቶም ፍረዝጊ ነዚ ዓውደ ዘተ ብዝምልከት ዘዳለዎ ጸብጻብ ኣሎ፣ ሻም ተወልደ ከቕርቦ እዩ። ኣብቲ ሎሚ 26 ሓምለ ዝተኸፍተ ዓውደ ዘተ፣ ኣብ ባንኪ ኤርትራ ሓላፊ ቁጽጽር ኣቶ ብርሃነ ገብረማርያም ኣብ ዘስምዖ ቃል፣ ምሕጻብ ዘይሕጋዊ ገንዘብ ወይ ድማ ውጽኢት ገበን ንዝኾነ ገንዘብ ሕጋውነት ምልባስን ምወላ ግብረ ሽበራውነትን ካብቶም ቀንዲ ስግኣታት ንሰላም፣ ጸጥታን ልምዓትን ዓለምና ከም ዝኾነ ብምግላጽ፣ መንግስቲ ኤርትራ ነዞም ጉዳያት ብዕቱብ ከም ዝከታተሎምን እዚ ዓውደ ዘተ ድማ ነዚ ጻዕርታት ዝድግፍ ክኸውን ዘለዎ ጽኑዕ እምነት ገሊጹ። ኣባል ኮሚቴ ሽማግለ ውድብ ኮሜሳ ኣቡነ ሜሪ ካተሪን ንኮሲ ብወገና፣ ምሕጻብ ወይ ድማ ዘይሕጋዊ ገንዘብ ብዝተፈላለዩ መገዲ ሕጋውነት ምልባስ ስግረ ዶባዊ ባህሪ ከም ዘለዎ ጠቒሳ፣ ሳዕቤናቱ ኣብ ሃገርን ዞባን ኣቃሊልካ ከም ዘይረአ ጠቒሳ፣ ነዚ ንምቅላስ ውሁድ ጻዕሪ ኣባል ሃገራት ኮሜሳ ህላወ ሓያል ንፊናንሳዊ ንጥፈታት ዝቆጻጸር ትካልን ኣገዳሲ ከም ዝኾነ ኣስሚራትሉ። እቲ ዓውደ ዘተ ጽልዋ ምሕጻብ ዘይሕጋዊ ገንዘብን ምወላ ግብረ ሽበራን፣ ቃልሲ ንዘይሕጋዊ ምሕጻብ ገንዘብን ኣገዳስነቱን፣ ሜላታትን ደረጃታትን ምሕጻብ ገንዘብ፣ ምወላ ግብረ ሽበራን ሓደገኛነቱን ኣብ ዝብሉን ካልኦት ኣርእስታትን ዘተኮረ እዩ። እዚ ኣብ ዝተፈላለያ ኣካላት መንግስቲ፣ ፊናንሳውያን ትካላት፣ ኣኽበርቲ ሕጊ፣ ከምኡውን ምስቲ ጉዳይ ኣብ ዝተኣሳሰር ስርሓት ዝነጥፉ ዝሳተፍዎ ዘለዉ ዓውደ ዘተ ንኽልተ መዓልታት ከም ዝጸንሕ ተፈሊጡ። ውድብ ሓባራዊ ዕዳጋ ምብራቓውን ደቡባውን ኣፍሪቃ ማለት ኮሜሳ 19 ሃገራት ኣፍሪቃ ዝሓቁፍ ውድብ እዩ። ምምሕዳር ዞባ ማእከል ኣብ ዝሓለፉ ሽዱሽተ ኣዋርሕ ናይ ዘካየዶም ስርሓት ገምጋም ብምክያድ ናይ ዝቕጽል ውጥናት ኣውጺኡ ኣሎ። ጋዜጠኛ ብርሃነ ዓንደመስቀል ነቲ ገምጋም ኣኼባ ተኸታቲሉ ዘዳለዎ ጸብጻብ ይስዕብ። ኣብ ዞባ ማእከል ኣብ ዝሓለፋ ሽዱሽተ ኣዋርሕ ክትግበሩ ዝተወጠኑ መደባት ዝበዝሑ ብልዑል ሱታፌ ህዝቢ ከም ተሰላሰሉ ብ25 ሓምለ ኣብ ዝተኻየደ ገምጋም ተሓቢሩ። ኣብቲ ሓለፍቲ መንግስትን ግንባርን ኣመሓደርትን ኣካየድቲ ስራሕን ንኡሳን ዞባታት ዝተሳተፍዎ ገምጋም፣ ኣመሓዳሪ ዞባ ማእከል ሜጀር ጀኔራል ሮሞዳን ዑስማን ኣወልያይ ኣብ ዘስምዖ ቃል፣ ሳላ ልዑል ተሳትፎ ህዝብን ምምሕዳራትን ካብ ዝተወጠኑ መደባት ዝበዝሑ ዕላምኦም ከም ዝወቕዑ ድሕሪ ምሕባር፣ ኣብ ዝስዕባ ሽዱሽተ ኣዋርሕ ንትግባረ ናይ ዝተዳለወ ዓበይቲ ልምዓታዊ መደባት ዝርዝራዊ መብርሂ ሂቡ። ብመሰረት ኣብቲ ዞባ ዝነጥፋ ክፍልታት ባይቶ፣ ፖሊስ፣ ማሕበራትን ካልእን ዘቕረብኦ ጸብጻባት፣ ዝናብ ኣስመራ ብገምጋም 97 ሚሊ ሜተር ብምዝናቡ፣ ሓረስቶት ተተባቢዖም ኣብ 2263 ሄክታር ናይ ኣዝመራ ዘራእቲ ክዘርኡ እንከለዉ፣ ብናይ ክረምቲ ዝናብ ድማ ካብቲ ክሕረስ ዝተወጠነ መደብ 85 ሚእታዊት ብምዕማም፣ 22,465 ሄክታር ተሓሪሱ ምህላዉ ተሓቢሩ። ቆጣቢ ጸዓት መጎጎ ንምትእትታው ልዕሊ 2100 መጎጎ ኣድሓነት ከም ተሰርሓ፣ 750 ሄክታር መሬት ብሓምላይ ንምሽፋን ኣብ ትሽዓተ መደበራት ፈልሲ ልዕሊ 1.3 ሚልዮን ብምድላው ንምትካል ምቅርራባት ተገይሩ ምህላዉ፣ ኣብ ምድላው ውጥን ከተማታት፣ ዲዛይን፣ ምቁጽጻር ኣባይትን ህንጻታትን፣ ጨንፈር ካልኣይ ደረጃ ጽርግያታት፣ ሕርሻዊ ትሕተ ቅርጺ ዝኣመሰሉ ዓበይቲ ስራሓት ከም ተዓሙ ተጠቒሱ። ብዘይካዚ፣ ምህናጽን ምጽጋንን ዲጋታት፣ ራህያታት፣ ከትርታት፣ ከምኡ እውን መእለይ ውሕጅ ከም ተሰርሐ፣ ኣብ ከባቢታት ማይ ጃሕጃሕን ዕዳጋ ሓሙስን ዝህነጽ ዘሎ ዘመናዊ መዘናግዒታት ኣብ ደረጃ ምዝዛም ከም ዝበጽሐ፣ ኣብ ከባቢታት ጎዳይፍ፣ ሰምበል፣ ቀሓውታ፣ ሻምብቆታት ጽሩይ ዝስተ ማይን ረሳሕ ፈሳስን ዝሓልፈሉ ስርሓት ከም ተሰላሰለ ተሓቢሩ። ኣብቲ ጸብጻብ ብተወሳኺ፣ ንዝጸንሐ ጸገም ጽሩይ ዝስተ ማይ ዘመላልሳ ቦጣት ንምፍታሕ መንግስቲ 12 ቦጣት ከም ዝወሰኸን፣ እዚ ድማ ንናህሪ ዋጋታት ማይ ከም ዘረጋግኦን፣ ካብ ደንበ ሰምበል ናብ ቀሓውታ ሓድሽ መስመር ማይ ክዝርጋሕ እንከሎ፣ ኣብ ዓደም ዘማት ማዕከን ማይ ከም ተሃንጸን፣ ካብ ዲጋ ዓዲ ሸኻ ናብ መጻረዪ ማይ ተኮር ሓድሽ መስመር ማይ ከም ተዘርግሐን ተነጺሩ። ብዘይካዚ፣ ኣብ ጥዕና፣ ማሕበራዊ ኣገልግሎታት፣ ጨንፈር ሚኒስትሪ ዕዮን ሰብኣዊ ድሕነትን፣ ማሕበራዊ ተሃድሶ ናይ ዝተኻየዱ ስራሓት ጸብጻባት ቀሪቡ። ኣብ መወዳእታ፣ ተሳተፍቲ ንኹሉ ዝተወጠነ መደባት ልምዓት ንምዕዋት ብውህደት ክነጥፉ ምዃኖም ኣረጋጊጾም። ውዳቤ ህዝቢ ብምሕያል ልምዓታዊ መደባት ንምድንፋዕ ካብ መድረኻዊ ቀዳምነታት ምዃኑ ጸሓፊ ህግደፍ ኣብ ንኡስ ዞባ ሎጎ ዓንሰባ ኣቶ ብርሃነ ጸጋይ ሓቢሮም። ምስ ካድራት፣ መራሕቲ ጉጅለታትን ሓለፍቲ ንኡሳን ጨናፍርን ኣብ ዝገበሮ ርክብ ኣቶ ብርሃነ፣ ኣብ ዝሓለፈ ሽዱሽተ ኣዋርሕ ህዝቢ ኣብ ዘሰላሰሎ ንጥፈታት ምዕቃብ ማይን ሓመድን ኣብ 3 ሄክታር ቅናታዊ ዛላታትን ከትርታትን ከም ዝሰርሐን ኣስታት 900 ኪሎ ሜተር ጽርግያታት ከም ዝጸገነን ገሊጹ። እዚ ዕዮ እዚ ኣብ ባይታ ጽቡቕ ውጽኢት ከም እተረኽቦ ዝጠቐሰ ኣቶ ብርሃነ፣ ኣብ መጻኢ ብዝለዓለ ውህደት ንኽቕጽል ተራ ካድራትን መራሕቲ ጉጅለታትን ክሕይል ኣዘኻኺሩ። ኣካያዲ ስራሕ ንኡስ ዞባ ሎጎ ዓንሰባ ኣቶ መልኣከ ገብረሂወት ብወገኑ፣ ህዝቢ ኣብ ልምዓታዊ መደባት ብሓፈሻ፣ ኣብ ምዕቃብ ማይን ሓመድን ድማ ብፍላይ ዘሰላስሎ ዘሎ ዝምስገን ዕማም ቀጻልነት ክህልዎ ተላብዩ። ኣባላት መኮነን ሓበሬታን ጎስጓስን ሚኒስትሪ ምክልኻል ብዝትካእ ደም ዘይትካእ ህይወት ንምድሓን ብወለንትኦም ብ22 ሓምለ ኣብ መዓስከር ደንደን ብጥርኑፍ ኣገባብ ደም ለጊሶም። እቶም ኣባላት ደም ዝለገሱ ብ16 ሓምለ ደም ብምልጋስ ህይወት ነድሕን ኣብ ትሕቲ ዝብል ቴማ ደም ምልጋስ ሳዕቤን ከም ዘየምጽእ እኳ ደኣ ዝተንጠልጠለት ህይወት ከም ዘድሕን ሰፊሕ መብርሂ ድሕሪ ምርካቦም ምዃኑ ዝበጽሓና ሓበሬታ የመልክት። ሃገራዊ ባንክ ደም ኣብ እዋን ክራማት ንዘጋጥም ዋሕዲ ደም ንምቅላል ኣባላት ወለንታውያን ማሕበር ለገስቲ ደም ኣብ ዝተፈላለያ ትካላት መንግስትን ሚኒስትርታትን ጎስጓስ ከም ዘካይዱ ይፍለጥ። ኣብ ንኡስ ዞባ ራዕታ ሓውሲ ከተማ ጢዖን ንኡስ ዞባ ጊንዳዕ ምምሕዳራት ከባቢ ለዓይታን ማይ ሓባርን ዓዲ ሮሶን ህቦቡላን በረርቲ ሓውሲ ዝናብን ኣብ ሰብ ትሕተ ቅርጺ ሕርሻ፣ ጥሪት፣ ኣባይትን ንብረትን ጉድኣት ኣውሪዶም። ኣብ ሓውሲ ከተማ ጢዖን ኣብ 24 ሓምለ ኣብ ዘውግሐ ለይቲ ኣቦን ወድን ብበርቂ ተሃሪሞም ክሞቱ እንከለዉ፣ ላዕለዋይ ክፋል 20 ክፍልታት ናይ ቤት ትምህርቲ መባእታን ማእከላይን ደረጃ ጢዖን ኣሕዳሪት ቤት ትምህርትን ድማ ብህቦቡላ ከም እተቐንጠጠ፣ 32 መንበሪ ኣባይቲ ከም ዝፈረሰን ኣብ ጀላቡ ከቢድን ፎኪስን ዕንወት ከም ዘብጽሐን ተሓቢሩ። ኣመሓዳሪ ንኡስ ዞባ ራዕታ ኣቶ ኢብራሂም ኣሕመድ በቲ ህቦቡላ ንዝተጎድኡ ንምሕጋዝን መባእታን ማእከላይን ደረጃ ቤት ትምህርቲ ኣብ ዓመተ 2016 2017 ግቡእ ኣገልግሎት ንክህብን ብውህደት ህዝብን ዝምልከቶም ኣካላትን ብዝለዓለ ክስርሓሉ ምዃኑ ገሊጹ። ኣብ ንኡስ ዞባ ጊንዳዕ ኣብ ተመሳሳሊ ዕለት ብዝዘነበ በረድ ዝተሓወሶ ብርቱዕ ዝናብ ድማ ኣብ ምምሕዳራት ከባቢ ማይ ሓባር፣ ለዓይተን፣ ዓዲ ሮሶን ዓዲ ጋማን 27 ሄክታር ፍረታትን ኮሚደረን፣ 44 ሞተረታት ማይ፣ ሸውዓተ ከብትን ሓሙሽተ ጤለ በጊዕን ብውሕጅ ክውሰድ እንከሎ፣ 46 ዒላታት ከም ዝተደፍነ ካብቲ ቦታ ዝበጽሓና ሓበሬታ ኣፍሊጡ።